ዜና ብዝርዝር። ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ብምኽንያት በዓል ቅዱስ ዮሃንስ ንምእመናን ቃለ ቡራኬ ሂቦም። ብፁዕ ኣቡነ ሉቃስ ኣብ መንፈሳዊ መልእኽቶም፣ እንቋዕ ካብ ዘበነ ማቴዎስ ናብ ዘበነ ማሪቆስ ብሰላም ኣብጽሓና ድሕሪ ምባል፣ ኣብ ውሽጢ ሃገርን ወጻእን ንዝርከቡ ምእመናን፣ ብሕማም ኣብ ሆስፒታላትን ቤቶምን ተዓቒቦም ንዘለዉ ሕሙማት፣ ኣብ ልምዓትን ምክልኻልን ሃገር ንዝርከቡ ኣባላት ሓይልታት ምክልኻል ኤርትራ፣ ብሓፈሻ ድማ ንመላእ ህዝቢ ኤርትራ ሰናይ ምኔቶም ገሊጾም። ንታሪኻዊ ኣመጻጽኣ እቲ በዓል ብሰፊሑ ዝገለጹ ኣቡነ ሉቃስ፣ ንኣትዋ ዘለና ዘመነ ማሪቆስ፣ ዘመነ ሰላም፣ ፍቕሪ፣ ራህዋ፣ ፍሬን በረከትን ክገብረልና ብምምናይ፣ ሰናይ ተግባራት ክንፍጽም፣ ንጽጉማት ክነካፍል፣ ረዳእን ጠዋርን ንዘይብሎም ክንሕግዝን ንዘኽታማት ክንሕብሕብን ተላብዮም። ኣብ መወዳእታ ኣቡነ ሉቃስ፣ ንዘበናት ዝተኾስኮሰ ሓድነትናን ፍቕርናን ናብ መጻኢ ወለዶ ከነመሓላልፎ ጸዊዖም። ኣቐዲሙ ብትካል መሰልጠኒ መምህራን ክፍለጥ ዝጸንሐ፣ ኣብ 2015 ድማ ናብ ደረጃ ኮሌጅ ዝማዕበለ ኮማዊ ኮሌጅ ኣስመራ፣ ትማሊ 333 ሕጹያት መምህራን ብሰርቲፊኬት ኣመሪቑ ኣሎ። ነዚ ስነ ስርዓት ዝተኸታተለት ጋዜጠኛ ፎርቱና ዓንዶም ዘዳለወቶ ጸብጻብ ይስዕብ። ኮማዊ ኮሌጅ ኣስመራ ብስነ ምምህርና ዘሰልጠኖም 108 ደቂ ኣንስትዮ ዝርከብኦም 333 ሕጹያት መምህራን ብ9 መስከረም ብሰርቲፊኬት ኣመሪቑ። ዳይሬክተር እቲ ኮሌጅ መምህር ኣለም ገብረቃል፣ ትምህርቲ መሰረት ኩሉ ምዕባለ፣ መምህር ድማ ቀንዲ ቀላሲ ምዃኑ ብምሕባር፣ በብእዋኑ ዝምረቑ ዘለዉ ሰልጠንቲ ንዝተምሃርዎ ብብቕዓትን ተወፋይነትን ክሰርሕሉ ብዘለዎም ቅሩብነት፣ ኣብያተ ትምህርቲ ዝሓሸ ውጽኢት ከመዝግባ ትጽቢት ከም ዝግበር ገሊጹ። ኣብዚ እዋን ቁጽሪ ኣብያተ ትምህርቲ ኣዝዩ ወሲኹ ብምህላዉ፣ ነዚ ዝዳረግ ቁጽሪ መማህራን ንምርካብ በብዓመቱ ብቐጥታ ናብ ስራሕ ምምህርና ዝኣትዉ መማህራን ክቑጸሩ ጸኒሖም። ግቡእ ስልጠና ዝረኸበ ዝያዳ ውጽኢታዊ ስለ ዝኸውን፣ ኣብ ጽፈት ትምህርቲ ዝሕፈስ ዓወታት ብቐሊሉ ዝግመት ኣይኮነን። እዞም ብደረጃ ሰርቲፊኬት ዝስልጥኑ ዘለዉ መማህራን፣ ካብ ዝነበሮም ተመክሮ ምስ ዘበናዊ ኣገባብ ኣመሃህራን ምሕደራን ተላልዮም ብምህላዎም፣ መጻኢ ዕድል ኣብያተ ትምህርትና ብርግጽ ዝሓሸ ክኸውን እዩ። ወኪል ተመረቕቲ ብግዲኡ፣ ሞያ ምምህርና ዓቢ ሓላፍነት ዘሰክም ብምዃኑ፣ ብሞያ ሓላፍነት ንህዝቦም ብተወፋይነት ከገልግሉ ዘለዎም ድልውነት ኣረጋጊጹ። ኣብ ኣገባብ ኣመሃህራ፣ ኣተኣላልያ ህጻናት፣ መምህር ክለብሶ ዝግብኦ ጠባይ፣ ከምኡውን ምስ መሳርሕትኻ ክህሉ ዝግባእ ጠባይ፣ ጥዑይ ዝምድናታት ብዝግባእ ከስርሓና ዘኽእል ክእለትን ፍልጠትን ደሊብና ኣለና። ኣብዚ ትምህርቲ ብዓይነት ንምቅያር ዝካየድ ዘሎ ጻዕሪ ብጽሒትና ከነወፊ ቅሩባት ምህላውና ነረጋግጽ። ኣብ መወዳእታ፣ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዘስምዖ ቃል፣ ሞያዊ ብቕዓትን ተወፋይነትን ሰልጠንቲ ክላበስዎ ዘለዎም መሰረታዊ ባህሪ ምዃኑ ኣዘኻኺሩ። ከስርሓኩም ዝኽእል ሞያዊ ብቕዓት ደሊብኩም ኣለኹም ንብል። እኹል ኣይኮነን፣ እዚ እውን በብግዜኡ እናማዕበለ እናተወሰኾ ክኸይድ ዘለዎ እዩ። ነዚ ፈሊጥኩም ኣብ ስራሕኩም ብትብዓት፣ ብተወፋይነት፣ ብጥበብ፣ ብክእለት ክትሰርሑ ክላበወኩም እፈቱ። ኣቐዲሙ ብትካል መሰልጠኒ መምህራን ክነጥፍ ዝጸንሐ፣ ኣብ 2015 ድማ ናብ ደረጃ ኮሌጅ ዝማዕበለ ኮማዊ ኮሌጅ ኣስመራ፣ ድሕሪ ናጽነት ብጠቕላላ ኣስታት 11,000 መምህራን ኣመሪቑ ናብ ስራሕ ከም ዘዋፈረ ሰነዳቱ የመልክቱ። ኣብ ንኡስ ዞባ ኣቑርደት ኣብ ዝሓለፈ ሸሞንተ ኣዋርሕ ኣስታት 2.5 ሚልዮን ናቕፋ ደበስ ንስድራ ስዉኣት ከም እተኸፍለ ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣቶ የማነ ክፍሉ ንኤሪና ሓቢሩ። እቲ ደበስ ኣብ 15 ምምሕዳራት ከባቢ ንዝርከባ 546 ስድራ ስዉኣት ከም እተዋህበ ዝጠቐሰ ኣቶ የማነ፣ ምስ ሰራሕተኛታት ተሃድሶ ዓዲ ብምውህሃድ እውን ነተን ስድራ ቤታት ብደረጃ ኮም ዝተፈላለየ ሓገዛት ከም ዝግበር ኣረዲኦም። ኣብ ከተማ ባጽዕ ተደኲና ትርከብ ቤት ትምህርቲ መባእታ ሞያዊ ስልጠና ብዝተፈላለየ ምኽንያት ካብ ስሩዕ ኣካዳሚያዊ ትምህርቲ ተኣልዮም ንዝጸንሑ 62 መንእሰያት ንኣርባዕተ ኣዋርሕ ብሞያታት ስነ ፍልጠት ባሕሪ፣ ስርሓት ስነ ህንጻን ኮምፒውተርን ኣሰልጢና። ብ9 መስከረም ኣብ ዝተኻየደ ናይ ምምራቕ ስነ ስርዓት፣ ርእሰ መምህር እታ ቤት ትምህርቲ መምህር ሱሌማን ጃብር፣ ዕላማ እቲ መደብ ዝተፈላለየ ማሕበራዊ ጸገማት ካብ መኣዲ ትምህርቲ ንዝረሓቑ መንእሰያት መባእታዊ ሞያ ፍልጠት ብምቕሳም ኣፍረይቲ ዜጋታት ንምግባሮም ምዃኑ ሓቢሮም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺድ መሓመድ ዑስማን ብግዲኡ፣ ንኣገዳስነት ናይዛ መባእታዊ ሞያዊ ስልጠናታት እትህብ ቤት ትምህርቲ ጠቒሱ፣ ኣብ ዝመጽእ ግዜያት ተወሰኽቲ ዓውድታት ኤሌክትሮኒክስ፣ ምግጥጣም ሻምብቆታት ማይን ጽሩይ ዝስተ ማይን ጽርበት ዕንጸይትን ንምትእትታው መደብ ከም ዘሎ ብምብራህ፣ ሰልጠንቲ ቀሲሞምዎ ዘለዉ ሞያ ናይ መወዳእታ ከም ዘይኮነ ተገንዚቦም፣ ፍልጠቶምን ብቕዓቶምን ንምብራኽ ክጽዕሩ ኣዘኻኺሩ። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መዛዘሚ ቃል፣ ምምዕባል ሞያዊ ዓቕሚ ሰብ ኣብ ኩሉ መዳያዊ ምዕባለታት ወሳኒ ረቋሒ ስለ ዝኾነ፣ ገዚፍ ወፍርን ልዑል ቆላሕታን ተዋሂብዎ ይስርሓሉ ከም ዘሎ ገሊጹ። እንተኽኢለዮ ዘርእስታ እኩብ ግጥምታት መምህር ሳሊና ኢማም ዝሓዘት ሓዳስ መጽሓፍ ብ8 መስከረም ኣብ ኣዳራሽ ሲኔማ ኣስመራ ተመሪቓ። እዛ ኣብ 93 ገጻት 60 ግጥምታት ዝሓቖፈት መጽሓፍ፣ ንማሕበራዊ ህይወት፣ ፍልጠት፣ ንቕሓት፣ ፍቕርን ኣድናቖት ተፈጥሮን እትድህስስ እያ። ግጥሚ መዝሙር ልቢ ናይ ገጣሚ እዩ ዝበለት ገምጋም ናይታ መጽሓፍ ዘቕረበት ደራሲትን መምህር ስነ ጽሑፍን ራሄል ኣስገዶም፣ ደራሲት ከም ኣበጋግስኣ እንተሰጒማ ኣብ ስነ ጽሑፍ ሃገርና ዝህልዋ ኣበርክቶ ቀሊል ከም ዘይኮነ ኣገንዚባ። ምስትምቓሩ ኣብታ መጽሓፍ ዝቐረበ ገጣማይ ግርማይ ኣብርሃም ብወገኑ፣ መጽሓፍ እንተኽኢለዮ ብባህርያዊ ዜማታት ኣቢሎም ንመንፈስ ቀለብ ዝኾኑ ግጥምታት ሒዛ ከም ዘላ ጠቒሱ፣ ኣብ ዝበዝሑ ካብቶም ግጥምታት ገጣሚት ሓያል ናይ ምዕዛብ ብቕዓት ከም ዘለዋ ከም እተገንዘበ ሓቢሩ። ደራሲት ብወገና፣ ግጥሚ መጽሓፍ ብርቂ ኣረኣእያ ከተንጸባርቕ ምኽኣል ኣኻሊ ስለ ዘይኮነ፣ ንዝያዳ ኣዕጋቢ ውጽኢትን መሳጢ ኣቀራርባን ደረጅኡ ዝሓለወ ስልቲ ኣጸሓሕፋን ክህልዋ ከም እትጽዕር ገሊጻ። ክቡራት ተኸታተልትና፣ ዜና ውሽጢ ሃገር ኣብዚ ተፈጺሙ ኣሎ። ድሕሪ እዚ ሓጻር መሰጋገሪት ሙዚቃ፣ ሃገራዊ ዜናታት ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ዛጊት መንነቶም ዘይተነጸረ ዕጡቓት ብ9 መስከረም ኣብ ሰሜናዊ ምብራቕ ናይጄርያ ተደኲኑ ኣብ ዝርከብ መዓስከር ተመዛበልቲ ብዝተኻየደ መጥቃዕቲ ብውሕዱ ሸውዓተ ከም እተቐትሉን ልዕሊ 10 ከም ዝቖሰሉን ንሰብ መዚ ጸጥታ ብምጥቃስ ማዕከናት ዜና ኣቃሊሐን። እቲ ብሞርተራትን ኣርፒጂን ዝተሰነየ መጥቃዕቲ ናብቲ ኣስታት 80,000 ተመላለስቲ ስደተኛታት ተዓቒሞምሉ ዘለዉ ምስ ካሜሮን ዘዳውብ ከባቢ ከም እተፈጸመ ሰብ መዚ ጸጥታ ናይጄርያ ሓቢሮም ኣለዉ። እቲ መዓስከር ኣብ ምጅማር ናይዚ ዓመት ብሰንኪ ተኸታታሊ መጥቃዕትታት ቦኮ ሓራም ናብ ካሜሮን ተሰዲዶም ዝነብሩ ናይጄርያውያን ናብ ሃገሮም ክምለሱ ድሕሪ ምጅማሮም እዩ ተደኲኑ። ሰራዊት መንግስቲ ናይጄርያ ነታ ኣብ ትሕቲ ቦኮ ሓራም ዝነበረት ቀንዲ መስመር ንግዲ ናይታ ከባቢ ምዃና እትግለጽ ከተማ ኒጋላ ኣብ ወርሒ መስከረም 2015 እዩ ዳግም ተቖጻጺርዋ። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል ከም ዘየለ ዝሕብሩ ጸብጻባት፣ በቲ ኣብ ሰሜናዊ ምብራቕ ናይጄርያ ተመሳሳሊ መጥቃዕቲ ከካይድ ዝጸንሐ ቦኮ ሓራም ቀዳማይ ጥርጡር ምዃኑ እዮም ሰብ መዚ ጸጥታ ናይጄርያ ዝገልጹ ዘለዉ። እዚ ናይ ሕጂ መጥቃዕቲ እቶም ተመለስቲ ስደተኛታት ደጊሞም ናብ ስደት ከምርሑ ከየገድዶም ተሰጊኡ ምህላዉ እዩ ዝግለጽ ዘሎ። ኣሜሪካ ኣብ ልዕሊ ሰሜን ኮርያ ተወሳኺ እገዳን ተጽዕኖን ክግበር ንባይቶ ጸጥታ ሕቶ ከም ዘቕረበት ኣብ ዝግለጸሉ ዘሎ፣ ዝተፈላለያ ሃገራት ምዕራብን ኪዳን ሰሜን ኣትላንቲክ ኔቶን ንጉዳይ ኒውክለሳዊ መደባት ሰሜን ኮርያ ሰላማዊ መዕልቦ ንምንዳይ ጻዕርታት የካይዱ ከም ዘለዉ ይቃላሕ ኣሎ። ላዕለዋይ ወተሃደራዊ ኣዛዚ ኔቶ ምስ ማዕከናት ዜና ኣብ ዝገበሮ ቃለ መሕተት፣ ተኸታታሊ ፈተነ ኣዕነውቲ ኣጽዋር ሰሜን ኮርያ ኣህጉራዊ ስግኣት ምዃኑ ድሕሪ ምግላጽ፣ ኔቶ ነቲ ተፈጢሩ ዘሎ ስግኣት ዲፕሎማስያዊ መዕልቦ ንምርካብ ምስ መሻርኽቱ ወገናት ጻዕርታት ኣብ ምክያድ ከም ዝርከብ ኣፍሊጡ። ሚኒስተር ምክልኻል ብሪጣንያ ሚካኤል ፋሎን ብወገኑ፣ ሃገሩ ምስ ሰሜን ኮርያ ክካየድ ዝኽእል ወተሃደራዊ ረጽሚ ክውገድ ከም ዘለዎ ከም እትኣምን ብምጥቃስ፣ እቲ ጉዳይ ሰላማዊ መዕልቦ ንኽረክብ ሃገሩ ምስ ኣሜሪካ ብምዃን ጻዕርታት ተካይድ ከም ዘላ ሓቢሩ ኣሎ። ሚኒስተር ፋሎን ኣብ መግለጺኡ፣ ኣህጉር ኤውሮጳ ካብ ኣሜሪካ ንላዕሊ ንሰሜን ኮርያ ዝቐረበት ከም ምዃና መጠን፣ ነቲ ዘሎ ስግኣታት ዕሽሽ ክትብሎ ከም ዘይትኽእል ብምጥቃስ፣ ተግባራውነት ተበይኑ ዘሎ እገዳታት ንምርግጋጽን ተወሳኺ ተሪር እገዳታት ንምጽናዕን ይስራሕ ከም ዘሎ ሓቢሩ። ቻንስለር ጀርመን ኣንገላ መርከል ብኣንጻሩ፣ ነቲ ኣብ 2015 ምስ ኢራን ዝተበጽሐ ስምምዕ ምቁራጽ ኒውክለሳዊ መደባት ዝመሳሰል ዲፕሎማስያዊ ጻዕሪ ኣብ ምፍታን ኒውክለሳዊ መደባት ሰሜን ኮርያ ክካየድ ጸዊዓ። ሰሜን ኮርያ ኣብ ልዕሊኣ ዘሎ ወተሃደራዊ ስግኣት ኣሜሪካን መሻርኽታ ሃገራትን ከየብቅዐ፣ ነቲ ከም እንኮ መዳይ መከላኸሊ ልኡላውነታ ምዃኑ እትገልጾ ኒውክለሳዊ መደባት ከም ዘይተቋርጾ እያ ትገልጽ ዘላ። ሰሜን ኮርያ ብ3 መስከረም ዘካየደቶን ዝሓየለ ምዃኑ ዝተገልጸን መበል ሻድሻይ ፈተነ ኒውክለሳዊ ቦምብ ኣብ ልዕልተን መቐናቕንተይ እትብለን ሃገራት ስግኣት ፈጢሩ ከም ዘሎ ይፍለጥ። ሰሜን ኮርያ ተወሳኺ ፈተነ ኒውክለሳዊ ኣጽዋር ከተካይድ ምድላዋት ተካይድ ከም ዘላ ደቡብ ኮርያ ትሕብር። ዝዓበየት ዕዳጋ ተሽከርከርቲ ዝኾነ ቻይና ፍርያትን መሸጣን ብነዳዲ ዝንቀሳቐሳ ተሽከርከርቲ ደው ንምባል ዝኽእል ኣማራጺታት ኣብ ምንዳይን ናይ ግዜ ምቓን ኣብ ምጽናዕን ከም ትርከብ ኣፍሊጣ ኣላ። ምክትል ሚኒስተር ኢንዱስትሪ እታ ሃገር ብ10 መስከረም ኣብ ዝሃቦ መግለጺ፣ ነቲ ስጉምቲ ንምውሳድ ዝኽእል ኣድላይ መጽናዕትታት ኣብ ምክያድ ከም ዝርከቡ ብምሕባር፣ ተግባራዊ ዝኾነሉ ናይ ግዜ መቓን ግን ዛጊት ከም ዘይተነጸረ ገሊጹ ኣሎ። እቲ ስጉምቲ ንኢንዱስትሪ ምስራሕ መካይን ቻይና ብቐጥታ ዝጸሉ ምዃኑ ዝገለጸ እቲ ላዕለዋይ በዓል መዚ ቻይና፣ እቲ ስጉምቲ ነዚ ኣብ ግምት ብምእታው ከም ዝወሰነ ኣነጺሩ። ትካል መፍረ መካይን ቻይና ኣብ ዝሓለፈ ዓመት ጥራይ ልዕሊ 28 ሚልዮን መካይን ንዕዳጋ ከም ዘቕረባ ጸብጻባት እታ ሃገር ይሕብሩ። ብቻይናዊ በዓል ጸጋ ዝውነን ትካል መፍረ መካይን ቮልቮ ኣብ ዝሓለፈ ወርሒ ሰነ ኣብ ዘውፅኦ መግለጺ፣ ክሳብ 2025 1 ሚልዮን ብኤሌክትሪክ ዝንቀሳቐሳ ተሽከርከርቲ ንዓማዊሉ ከቕርብ ምዃኑ ብምንጻር፣ ካብ 2019 ኣትሒዙ ዘፍርየን መካይን ብኤሌክትሪክ ዝንቀሳቐስ ሞተር ዝተገጥመለን ጥራይ ከም ዝኾና ምሕባሩ ይፍለጥ። ብሪጣንያን ፈረንሳን ካብ 2040 ንደሓር ፍርያት ሓደስቲ ብነዳዲ ዝንቀሳቐሳ መካይን ክእግዳ ምዃነን ምሕባረን ይፍለጥ። እዚ ስጉምቲ እዚ ነቲ ብሰንኪ ካብ መካይን ዝትፋእ በከልቲ ጋዛት ዝስዕብ ብከላ ኣብ ምውጋድ ልዑል ተራ ከም ዘለዎ ይግለጽ። ናይ መወዳእታ ዜና ወጻኢ። ተመራመርቲ ስነ ጥንቲ ግብጺ ናይ ቅድሚ 3500 ዓመታት ምዃኑ ዝገለጽዎ ጥንታዊ መቓብር ከም ዝረኸቡ ብ9 መስከረም ኣፍሊጦም ኣለዉ። ሚኒስተር ቅርሲ ግብጺ ኻልድ ኣል ኣናኒ ኣብ ዝሃቦ መግለጺ፣ እቲ ዝተረኽበ ጥንታዊ መቓብር ናይ መበል 15 ክፍለ ዘመን ቅድሚ ልደተ ክርስቶስ ምዃኑ ሓቢሩ ኣሎ። እዚ ጥንታዊ መቓብር ኣብ ዝተረኽበሉ ከባቢ ዝካየድ ዘሎ ኩዕታ ገና ከም ዘይተዛዘመን ተወሳኺ ጥንታዊ መቓብራትን ቅርስታትን ይርከብ ከም ዘሎን ዝሓበረ እቲ ሚኒስተር፣ ልዑል መስሕብ በጻሕቲ ክኸውን ዘሎ ተስፋ ገሊጹ። እቲ ናይ እዋን መበል 18 ስርወ ንግስነት ዝኾነ ጥንታዊ መቓብር ኣብቲ እዋን ናይ ዝነበረ ህቡብ ስራሕ ወርቂ ኣባላት ስድርኡን ሰራሕተኛታትን ምዃኑ ሚኒስትሪ ስነ ጥንቲ ግብጺ ወሲኹ ኣሎ። እዚ ሓድሽ ርኽበት ምስ ናይ ዝሓለፈ ዓመት ክነጻጸር እንከሎ፣ ነቲ ኣብዚ ዓመት እዚ ብ170 ሚእታዊት ዕቤት ከም ዘመዝገበ ዝግለጽ ዘሎ ጽላት ቱሪዝም ግብጺ ደፋኢ ሓይሊ ክኸውን ከም ዝኽእል ምስታ ሃገር ቅርበት ዘለዎም ተንተንቲ ይሕብሩ ኣለዉ።